شالوم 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 بيتسب እግዚአብሔር አምላክ ሰላም ጸጋና ክርስቶስ መስኩር ለኩም ከመይ ሓዲርኩም አናኹም ሰላህ الدين ካብ ክርስቶስ ገልጽ ትውልዲ ዓለም ለኸ ቤተ ክርስቲያን ጎንጎ ድፍኖ መደብናይ በዚህ መዓልት ድማ ናይ እግዚአብሔር ቃል ሓቢርና ክንሪና ሎም እንካፈሎ ቃል ድማ ካብ ኩሉ ናይ እግዚአብሔር ድምጽ ይዓቢ ዝብል ኢየሱስ ንዘላለም ጎይታዬ ካብ ኩሉ ናይ እግዚአብሔር ድምጽ ይዓቢ ኣብ ህይወቶም ካብ ኩሉ ነገር ናይ እግዚአብሔር ድምጽ ዘቀደሙ ሰባት እቲ ድምጽኻ ኣብ ኩሉ ነገራት ቀዳሞት ይገብሮም እዩ ኣብ ልብና ልዕል ናይ እግዚአብሔር ድምጽ ዝኾነ ዓይነት ነገር ከዓብን ከቀድምን አይግባውኒ ኢየሱስ ንዘላለም ጎይታዬ መጽሐፍ ቅዱስ ኣብ ዘፍጥረት ምዕራፍ 24 ሃሌሉያ እንዳሰጎርኩ ከምብልኩሜ ምስ ጊዜ አንጻር ንስኹም ኣብ ገዛም ብቦ ሁሉ ዘፍጥረት ምዕራፍ 22 ኣብ ካብ ጥቕሲ ሓደ ከምዚ ይብል ክሳብ ጥቕሲ 3 ዘሎ ድሕሪ እዚ ነገር እዚ ከዓ ኮነ ኣምላኽና አብርሃም መኮሮ በሎውን አብርሃም ንሱ ከዓ እኒኹ በለ እምበኣር እቲ እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኪድ ኣብ ኣድማ ኣብ ሓደ ካብታ ኣነ ዝነግረካ ኣኽራን ንዝሓርር መስዋዕት ሰዋዓዮ በለ ንጽባሒቱ ድማ አብርሃም አንጊሁ ተንስአ ኣድጉጽዒኑ ከዓ ክልተ ጉዛኣቱ ወዱ ይስሐቅን ምስኡ ወሰደ ንዝሓርር መስዋዕቲ ዝኸውን እንጨይቱን ፈለጸ ተንሲኡ ድማ ናብታ ኣምላኽ ዝነገሮ ቦታ ከደ ኢየሱስ ንዘላለም ጎይታዬ ዘቃል በጣም ይደገርመና አን ባዕለይኩም ብቦኸለኹ ካብታ ሓደ ኣብ ዘቃል ከም ብቦኸለኹ ዘገርመን ነገር እንታይ ተዳይልኩሙኒ ኣብ ልባ አብርሃም ካብ ድምጽ ኣምላኽ ዘዓቢ ወላ ሓደ ነገር አይነበረን ኣብ ህይወት አብርሃም ካብ እግዚአብሔር ዘዓቢ ወላ ሓደ ነገር አይነበረን ኩሉ ጊዜ ነብርሃም ቀዳማይ እግዚአብሔር ይነሩ አብርሃም ሓደ ፎቶ ወዱ ነሩ ወይ እሱ ድማ ይስሐቅ ይስሐቅ ድሕር ነዊሕ ናይ ተስፋ ጉዕዞ ዝተረከበ ውሉድ እዩ ኢየሱስ ንዘላለም ጎይታዬ ስለዚህ ነታ አዚዝ ፎቶ ወዱ ካብታ አዚዝ ፍቅራ ሰበይቱ ድሕር ነዊሕ ዓመታት ዝወለዶ ውሉዱ እግዚአብሔር አምላኽ ባዕሉ ክዛረብ ከሎ ነቲ ፎቶ ወድ ኻይል ይነይሮ ምኽንያቱ ኣብ ልቡ ብጣዕሚ ዓብ ፍቅር ንወዱ ነይሩ ወይ ነቲ ፎቶ ወድኻ ሰውዕ ለይሎ እቲ ዝገርመኩም ነገር ግን ካብታ አዚዝ ፍቅሮ ወዱ ናይ እግዚአብሔር ድምጽ ኣብ ህይወት ይበልጽ ነይሩ ካብ ናይ እግዚአብሔር ድምጽ ዝበልጽ ነገር ምንም ነገር ኣብ ልቡ ይነበሮን ስለዚህ ነቲ ዝመጸ ድምጽ ንኸይ እዘዞ ዝጎተቶ ነገር ወላ ሓደ አይነበረን ነቲ ድምጽ ንኸይ ስዕቦ ዝጎተቶ ነገር ወላ ሓደ አይነበረን ልክዕ እቲ ድምጽ ምስ መጸ አንጊሁ ተንሲ ዝብል ቃል ኣምላኽ አንጊሁ ሃሌሉያ ሪኹም ነቲ እግዚአብሔር ዝሃቦ ድምጽ ንኽእዘዝ እቲ ዘፍቅሮ ውሉዱ ስለዘይ ሓዞ አንጊሁ ኻይርብ ኢየሱስ ጎይታዬ ኣሕዋት ድምጽ እግዚአብሔር ክመጽእ ከሎ ነገራት ኣብ ህይወትና ከግድፈና ይግባእ እዩ ድምጹ ክመጽእ ከሎ ንድምጹ ንኸይንእዘዝ ነገራት ክሕዙና ኣይግባኦምን እዩ እንተደኣ ድምጽ ኣምላኽ መጽዩ ነገራት ኣብ ህይወትና ግን ነቲ ድምጽ ንኸይንእዘዝ የደውጊና ኣለዉ ኮይኖም ልዕሊ እቲ ድምጺ ኣብ ልብና ስፍራ ዝሓዘ ጉዳይ ኣሎ ማለት እዩ እግዚአብሔር ድማ ልዕሊኡ ምንም ዓይነት ነገር ኣብ ልብና ስፍራ ክሕዝ አይደለን እዩ ሃሌሉያ ድምጹ ምስ መጸ ከም በዓል ኣቦን አብርሃም ንኹሉ ነገር ድሕር ዘይንብል ክንከውን ፈቃድ ኣምላኽ እዩ እቲ ዝገርመኩም ነገር አብርሃም ንድምጽ ኣምላኽ ምእዛዙ ድምጽ ኣምላኽ ንአብርሃም ክሳዕ ዝፈቱ ወዱ ከም ዝገድፍ ምግባሩ ግን እግዚአብሔር ከምዚ ኢልዎ ትሕት ኢልኩም ርእይዎ ሃሌሉያ ጥቕሲ 10 አብርሃም ንወዱ كحرد إلو زرجيحو كرا وسد ملاك እግዚአብሔር كأ كاب سماي تصويعو أبراهام بلو نسون إني قبله نسو دما نزي حد ولدك أقوى كابزي كلا كنس እግዚአብሔር كم تفرح حجي فليتا اللهم مو إيدك أبزو ود أيت زرجح جلون أيت جبر بلو ريخم እግዚአብሔር نزي حد ودك سوى الليلة
ندمصي تأزيزكا نتتفوتو ناي لبخا نجر مهاب كاب كالكا سلي فرحة خمزلك اسفليت الله خيلو كاب تحدنا أملاخ زلنا فرحي زفلت انزلك على المآسي اللي الكومني دمصو مصي نجرات زي حزون عن حر كوينا እቶም ንግዚአብሔር ዝፈርሑ ማንም ዓይነት ነገር ነትና እግዚአብሔር ድምጺ ንኸይክተሉ ኣይክልክሎም እዩ ከም በዓል አቦና አብርሃም እግዚአብሔር ካኸም ኢልዎ ከም ትፈርሐኒ ሕጅ ፈለጥክ ኢልዎ ሃሌሉያ እዚ ጥራሕ ኣይኮነን በቃ እዚ ካብ ገበርካ ድማ እንዳባረኽኩ ድማ ስክባረኸካ ኢልዎ እግዚአብሔር አምላኽ ስሙ ይባረኽ ኣሕዋት ናይ እግዚአብሔር ድምጺ ክንእዘዝ ኮለና ምናልባሽ እቶም ንገድፎም ነገራት ዝሕዙና ዝስምዑና ነገራት ክኾኑ ይኽእሉ እዮም ግን ንድምጹ ኣብ ልብና ዓቢና ነቶም ዓብዮም ዝነበሩ ነገራት እንተ ደኣ ኣንኢስናዮም ናይ በረኸት ጎደና ክንከይድ ኢና ካብቶም ኣብ ልብና ዘለዉ ነገራት ድምጺ ኣምላኽ እንተ ደኣ ከቢሩና ናይ ዓወት ጎደና ክንከይድ ኢና ካብ ምንም ዓይነት ነገር ኣብ ልብና ቀዳማይ ድምጹ እንድሕር ኮይኑ ንድምጹ ንኽንእዘዝን ንኽንስጎምን ምንም ዓይነት ነገር ዘይሕዘና ሰባት እንድሕር ኮይና ኣይንተሓዝን ኢና ኣብ ህይወት ድምፂ ኣምላኽ ዝኽተሉ ንኣምላኽ ይፈርሑ እዮም ንድምፂ ኣምላኽ ዝኽተሉ ናይ ዓወት ጎደና ይኸዱ እዮም ንድምፂ ኣምላኽ ዝኽተሉ ስለ ድምፂ ኣምላኽ ነገር ዝገድፉ እሶም ኣብ ህይወቶም እቲ ልዑል ይረአዩ ኣምላኽ ሰማይ እስኩርልኹም እዩ ሻሎም As you